ሰላም ክቡራት ቤተሰብ ከመይ ቀኒኹም ሰላም ክትኮኑ በዓልቱ ምልእ ተስፋዬ ክቡራት ኣሕዋተይ ሎማዓንቲ ድማ ኣዝዩ መሃሪ ዝኾነ መንፈሳዊ ስነ ጽሑፍ ካብ ብሂል ኣበው ሒዘልኩም መፅየ እኒአኹ ተፈቲኹምዋ ብላይክ ጀምርዋ ክቡራት ኣሕዋተይ ሓደሽቲ ዝኾንኩም ድማ ሳብስክራይብ እንዳገበርኩም ቤተሰብ ኩኑ ኣበረታትዑኒ እምበኣር ካብ ፈተና የድሕነና ያትብል ናብ ኣኸብለኩም ሰናይ ጻንሒት ኣብ ፈተና ግዜ ብኸመይ ክንሓልፎ ይግባእ ነቲ ጽባቐ ጽቡቕ ነገር ክንረክብ ተስፋ ክንገብር ይግባእ ጸሎት ብትዕግስቲ ብተስፋ ብዝርዝር ክንሪኦም ኢና ጸሎት ክበሃል እንከሎ ከምቲ ቅዱስ ቃሉ ዝብለና ኣብ ማእኸልኩም መከራ ጸባ ዓጸቦ ዝተቐበለ ሰብ እንተሃልዩ ንሱ ይጸሊ ዝተሓጐሰ ሰብ እንተሃልዩ እውን ንሱ መዝሙር ምስጋና ይዘምር ያዕቆብ ምዕራፍ 5 ካብ ቁጥሪ 13 ጸሎት ቀንዲ ንፈተናና እንስዕረሉ መንፈሳዊ ኣገልግሎት ንጥፈት እዩ ጎይታ ሰራዊት ብዛዕባ ጸሎት ክምህረና እንከሎ ኣብታ ስፍራ ምስ በጽሐ ከዓ ናብ ፈተና ከይተኣትውስ ጸልዩ በሎ ንሱ ድማ ካብኣቶም ናይ ዳርባ እምኒ ዝኣክል ርሒቑ ተንበርኪኹ ጸለየ ሉቃስ ምዕራፍ 22 ካብ ቁጥሪ 4 ክሳብ ቁጥሪ 41 ክብል ከም ዝረድአና ቅዱስ ቃሉ ጸሎት ማለት እቲ እንኮ ሓገዝ እግዚኣብሔር እንሓተሉ ቋንቋ እዩ ኩሉ ቅንኣትን ኩሉ ፈተናን ኩሉ ግብሪ ሰይጣንን ምኽሪ ክፉኣት ሰባትን ሕቡእን ግሁድን ምልዓል ጸላኢ ኦጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብዚ ቅዱስ ቦታኻ እዚ እውን ኣርሕቕ እንዳበልና ከም እንጽልዮ ጸሎት ናይ ሰይጣን ሓይሊ ይደክም ይበንንን ካባና ይርሕቕ ማለት እዩ በዚ ጸሎት ኣብ ልዕሊ ሰይጣን መናፍስትን ኣጋንንቱን ሓይሊ መዋኢ ይረኽቡ ብሓይሊ እግዚኣብሔር ብስም እግዚኣብሔር ጸዊዕና ንስዕሮ ሓይሊ መባኢ ኣለና ማለት እዩ እዚ ከምዚ ዝዓይነቱ ግና ብጾምን ብጸሎትን እንተዘይኮይኑ ኣይወፅን እዩ ይብለና ቅዱስ ቃሉ ማቴዎስ ምዕራፍ 17 ካብ ቁጥሪ 21 ጸሎት ማለት እቲ ናይ መጀመርያ ቀንዲ ካብ ፈተና ዲያብሎስ መሻርክቱን ንወፀሉን ክነምልጠሉን ክንዕወተሉን ንኽእል ሓይሊ መንገዲ ምዃኑ ምእንታና ክምህረና እንከሎ ጎይታ ባዕሉ ጸልዩ ንሃዋርያት ጸሎት ከም ዝመሃሮም ካብቲ ዲያብሎስ መዲብዎ ዝነበረ ፈተና ነፃ ክገብሮም ምእንታና እንሆ ሰይጣን ከም ስርናይ ክሓሕየኩም ለመነ ተመነየ ኣነ ግና እምነትካ ከይትጠፍእ ምእንታኻ ጸለኹ ሉቃስ ምዕራፍ 22 ካብ ቁጥሪ 31 ክሳብ ቁጥሪ 32 ትዕግስቲ ዝብል ቃል ክንርኢ ከለና ፈተና ኣብ ኣቦና ኢዮብ ከም ዝነበረ ብትዕግስቲ ግና ከመይ ከም ዝተዓወተ ኢና ንርኢ እዚ ከም ቀንዲ ኣብነት ክኾነና ይኽእል እዩ እንሆ ነቶም ክሳዕ መወዳእታ ዝተዓገሱ ብፁዓን እዮም ይቅርታ ዝዕገሱ ብፁዓን እዮም ንኹሎም ብዛዕባ ትዕግስቲ ኢዮብ ሰሚዕኹም ኢኹም ነቲ እግዚኣብሔር ኣብ መወዳእታ ዝገበረሉ ደበስውር ርኢና ርኢኹም ኢኹም ከመይ እግዚኣብሔር ርህሩህን ለዋህን ምሕረቱ ዝመልአን ዝዓዘዘን ምሉእን እዩ እሞ ያዕቆብ ምዕራፍ 5 ካብ ቁጥሪ 11 ክብል ሃዋርያ ቅዱስ ያዕቆብ ይዛረብ ኣሎ ስለዚ ኣብ ፈተናኻ ዕጉስ ምዃን ብትዕግስቲ ንሓደ ነገር ምጽባይ እዩ እቲ ዝደለኻዮ ነገር ትበጽሖ ማለት እዩ ተስፋ ነቲ ዝረኣናዮ ከም ዝረኣኻዮ ጌርና ነቲ ዘይረኣናዮ ከም ዝረኣናዮ ጌርና ምጥማት ምምልካት ማለት እዩ ነቲ ንቕድሚት ዝመጽእ ነገር ብተስፋ ከም ዝረኣናዮ ነቲ መጻኢ ህይወት ክልምልም ምግባር ወሳኒ ኩነት እዩ
بحقي كم أقداس نجار يكون سلا زرعنا يو برهان عالم قدس باولوس نبراويان سبات كم زيلو صحاف لهم براويان معرف عصرت حدا كقدر حدا من البات كم أبنت انترينا يو تسفى لتوم 3 دقيق منسيات ناب ندد حاوي تدربيو إنا نستفل ግና እግዚአብሔር አምላኽ ኦ ንጉስ እቲ ንኣምልኾ አምላኽ ካብቲ ጉሁር ሃልሃል ዝብል እተን ሓዊ ከናግፈና ክደፍነና ይኽእል እዩ። ዳንኤል ምዕራፍ 3:17 ክብሉ እቶም 3 ደቂቅ መንእሰያት ተስፎም ናብ እግዚአብሔር ከም ዝገለጹ ከም ተስፎም ከዓ ተፈጸመሎም ማለት እዩ። ኣብ ህይወትና በእምነት ይኹን ብተስፋ ብኻልእ ዓበይቲ ፈተናታት እንተመጺእና ብርግጽ እቲ እግዚአብሔር አምላኽ ዘዳለወልና ኣኽሊል ህይወት ተስፋ ብምግባር እቶም ሽግራት ወይ ድማ ጽጉማት ክንሓልፎም ይግባእ እዩ ማለት እዩ። መንፈሳዊ ህይወት ሰብነት ንኣካላዊ ብቕዓት ምልምማድ ግና ንቑሩብ ግዜ ይጠቅም እዩ እሞ ምልምባድ ጽድቂ ግና ነዚ ሕጂ ዘላ ህይወት እዚኣን ነታ እትመጽእ ህይወትን ተስፋ ስለ ዘለዋ ንኹሉ እዩ ዝጠቕመና። ቀዳማይ ጢሞቴዎስ ምዕራፍ 4:8 ብኻልእ ኣዘራርባ ድማ ርእሰ ሐዋርያ ቅዱስ ጴጥሮስ ብዛዕባ መጻኢ ተስፋ ክንገብር ከሎ እዚ ክዛረብ ከሎ እውን ኣቱም ፍቑራተይ ከም ሓዊ ዝቃጸል ዝባላዕ ፈተና ክረክበኩም እንከሎ ሓደ ሓድሽ ነገር ከም ዝበጻሕኩም ጌርኩም ኣይትገረሙ ንሱ ብግርማ ክግለጽ ከሎ ባህ ደስ ክብለኩም እዩ እሞ ካብ ስቃይ ክርስቶስ ክትካፈሉ ከለኹም ተሓገሱ። ቀዳማይ ጴጥሮስ ምዕራፍ 4:12-13 ኣብ ተስፋ ምንባር ተስፋ እቲ ዝዓበየ ሓይሊ እግዚአብሔር እዩ። ኩሉ ግዜ ብተስፋ እትነብር ሰብ እንተኮይንካ መንፈስ እግዚአብሔር አምላኽ እውን ካብ ጥቓኻ ኣይርሕቕን እዩ። ንኹሉ ድሌታትካ ብተስፋ ተጸበዮ እሞ ብርግጽ እውን ክትበጽሖ ኢኻ። ጥራይ ብነፍስኻ ተኣማንነት ትወስን ሰብ ኩን ሓደራኻ ግና ደኺመ ረብሪበ ተጨኒቐ ኢልካ ተስፋ ከይትቆርጽ ባዕልኻ ነቲ ኣባኻ ሓሪሩ ዘሎ መንፈስ እግዚአብሔር አምላኽ ካልኣይ ግዜ ከም ዘይምለስ ጌርካ ከይተህድሞ ኣብ ተስፋ ምንባር ተመላለስ። እቲ ዝዓበየ ጸጋ እግዚአብሔር አምላኽ እዩ። እቲ ንምንታይሲ ንጽባሕ ኣብ ኢዱ ኣቐሚጥካ ኣዝያ ጽብቕቲ ምዕርግትን ሰላማዊትን መዓልቲ ክትኮነልካ ብተስፋ ተጸበያ ምህላውካ ተስፋ ግበር። ካብዚ ዝዓበየ ጸጋ እግዚአብሔር የለን እዩ። ስለዚ ተስፋ ጽባሕ ኣብ ኢድ ፈጣሪ ምዃና ተወኪልና ንኹሎም እትመርሖምን እንሰርሖምን ስራሕቲ እተሓስቦም ሓሳባት እውን ንዕኡ ገዲፍካ ብተስፋ ንኹሉ ዕዮኻ ብርግጽ እውን ክሰምረልካ እዩ። ኣብ ዓለምና እቲ ቀዳማይ ውድቀት ናይ ወዲ ሰብ ቀንዲ ተስፋ ምቑራጽ እዩ። ኣብ ጉዕዞ ተስፋ እንተቖሪጽና ካብ ምውታን ኣይንሐይሽን ኢና ማለት እዩ። ብደውና ከለና ዝሞትና ፍጡራት ኮይንና ኣለና ማለት እዩ። ስለዚ ክስካብታ ጫፍ ዓወት ተስፋ ኣይንቑረጽ። ኣብ ተስፋ ምስናቕ እዩ ዘሎ እቲ ሓይሊ እግዚአብሔር። ኩሉ ግዜ በሊሕ ሰብ ኩን። ድሕሪ ጸላም መዓልቲ ብርሃን መዓልቲ ከም ዘሎ ርሑቕ ከይከድካ ሕጂ ጸልማት ለይቲ እዩ ዘሎ እሞ ጽባሕ ንግሆ ግና ቀትሪ እዩ ብርሃን መዓልቲ እውን ክኸውን እዩ ኢልካ ኣስተውዕል። እግዚአብሔር አምላኽ ብሓጺር ኣገባብ ንኽንርዳእ ኢሉ እዩ ለይትን ቀትርን ፈጢሩ ዘሎ። ድሕሪ ሽግራት ወይ ድማ ጸገማት ራህዋ ሰላም ከም ዘሎ ክንርዳእ እሞ ተስፋ ክንሰንቕ ዝብል ርድኢት እዩ ንዓና ከም ገይሩና ዝመርሐና ዘሎ ማለት እዩ። ሕድሕድ ኩሎም ስራሕቲ እግዚአብሔር
ኣምላኽ ብዕላማ ምዃኑ ክንርዳእ ይግባእ ማለት እዩ። ንሕና ንምንታይ ተስፋ ክንቆርጽ ኣብ ቀረባ ኣለና? እቲ ጽቡቕ ናይ ሰብ ዘይፈቱ ነቲ ልዑል እግዚኣብሔር ኣምላኽ ክወዳደሮ እዩ ኢሉ ዝሓስብ ርኩስ መንፈስ ሰይጣን ንዓና ንኸስሕት ወትሩ ኣብ መንገዲ እዩ ዘሎ። ስለዚ ብኢድና ንኸይንህብ ድማ ኣብ ጉዕዞና ንኹሉ ክንበጽሖ ኢና ኢልና ብተስፋ ምጓዓዝ ይግባእ ማለት እዩ። ተስፋ ሓይሊ ኣምላኽ እዩ። ተስፋ ስንቂ ጉዕዞ ህይወት እዩ። ተስፋ ረዚን ሕልሚ ዓወት እዩ። ኣሜን። ወስብሐት ለእግዚአብሔር ልዑል ወለወላዲት ድንግል ወለመስቀሉ ክቡር ይኹን። ኣሜን። ክቡራት ኣሕዋተይ ዘጉደልክዎም ዘንጠፍዎም ቅዱሳን ቃላት ብኣፍትኩም ሰምላኽ ተኣርምለይ ነበረትኒ ስነ ጽሑፍ ኣብ ዝወዲእ ኣለኹ ካልእ መዓልቲ ብካልእ ትሕዝቶ ክሳብ ዝመጽእ ሰናይ ሰላም ቅነ